ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃድዎን ብጥብዓትን ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላከ ቅዱሳን አበሳናን በደልናን ዕሽነትናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ብድሓነ ሰላም ዓቂቡ በዛ አገልግሎት ክንራኸብ ንዝፈቀደልና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ፃሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ንዓይ እውን ንበረኸት ዝኸውን ንድሕነት ዝኸውን ህያው ቃሉን ምስትውዓሉን ኣብ ልበይ ኣብ አንደበተይ ከነብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጡጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብቲ ፍርዲ እግዚአብሔር ዝብል አርእስትና ኣብ መዝሙር ዳዊት መዝሙር 119 ቁፅሪ 164 ስለ ጽድቂ ፍርድኻ ኣብ መዓልቲ 7 ሰዕ ኣመስግነካ ኣለኹ ዝበሎ ልበ ኣምላኽ ዳዊት ስለቲ ጽድቂ ፍርድኻ ብኹነታትን ብግዜን ዘይልወጥ ኣብ ሓጣንን ኣብ ጻድቃንን ዘይልወጥ ስለቲ ጽድቂ ፍርድኻ ጻድቕ ፍርድኻ ኣብ መዓልቲ 7 ግዜ ኣመስግነካ ዝበሎ እቲ ጽድቂ ፍርዲ እግዚአብሔር ንድሕነትና ዝተገብረ ቅድስት ቤተ ክርስቲያን 7 ናይ ሰዓታት ግዜ ፈልያ ንኸነመስግኖ በዚ ግዜያት እዚ ስለ ዝተገብረልና ከነመስግን ስለቲ ዝደለናዮ ክንምሕፀን ስለዚ ኣበስናዮ ክንሳሕ ነዚ ከም ዝተረዓትልና ኣብ ዝሓለፈ ግዜና ኣብ ናይ ጸሎት ግዜ ድቃስ ዝብል አርእስትና መፈጸምታ ሰዓት መዓልትን ድቃስ ኣምሳል ሞት ስለ ዝኾነን ዝብል ክልተ ክፋላት ርኢና። ሎሚ ከም ፍቃድ እግዚአብሔር ንሪኦ ድቃስ መወዳእታ ግዜ ዕድመ ሰብ ዝብል እዩ። እዚ ሓሳባት እዚ ካበይ መፅኡ ንዝብል ኣብቲ መእተዊ ናይ ግዜ ድቃስ እንታይ እዩ ዝብል እዛ ሰዓት እዚኣ ምንባር ስጋ ጎይታ ናይ ኢየሱስ ክርስቶስ ኣብ መቃብርን መፈጸምታ ሰዓትን መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር። ነዚ ዝሰድዕዎ እንታይ እንዳስተንተና ናበይ እንዳጠመትና ክንጽልዮ። ምክንያቱ ትንጽልዮ ጸሎት ንበረኸት ክኸውን ምእንቲ እንታይ እናበልና ኢና ክንጽሊ እንታይ እንዳስተንተና ኢና ክንጽሊ መሪሕ ሓሳባት መሪሕ ራእይ ክኾነና እታ ቤተ ክርስቲያን ዝሰርዓቶ እዩ። ስለዚ ሎሚ ከም ፍቃድ ኣምላኽ እቲ ሳልሳይን መወዳእታን ክፋል ናይ ግዜ ድቃስ ጸሎት ድቃስ መወዳእታ ግዜ ዕድመ ሰብ እዩ። ኣብዚ ርእስቲ እዚ ከም ፍቃድ እግዚአብሔር ብሓባርነት ዝተንትኖ መወዳእታና ክጽብቕ መጀመርታና ምዝቐንዕ እዩ። መወዳእታና ኣብ መጀመርታና እዩ ዝምርኮስ እዩ። ዕላማን ራእይን መጀመርታና ቀዳሞት ዳሕሮት ዳሕሮት ከዓ ቀዳሞት እዩ። ነዞም ነጥብታት እዚኦም ኢና ክንርኢ። ጎይታ ምስኣቶም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ ከም ዝብል ንሕና በይንና እንተኮንና ምእካብና እውን ትርጉም ስለ ዘይብሉ እቲ ህያው በቲ ህያው ቃሉ ክልተ ወይ ሰለስተ ብስመይ እንተተኣከብኩም በቲ ትልምንዎ ከዓ እንተተሰማዕማዕኹም ኣነ ኣብ ማእኸልኩም ኣለኹ ኢልና እሞ ኣብ ማእኸልና ኮይኑ ጉባኤና ክመርሕ ሓሳባትና ከወሃህድ ኣብ ጸሎትኩም ክትዝክሩኒ ደጊመ እምሕፀን። መወዳእታና ክጽብቕ መጀመርታና ምዝቐንዕ እዩ። ኣብ መጽሓፍ ኢዮብ ምዕራፍ 8 ቁፅሪ 7 መጀመርታኻ እኳ ንእሽቶ እንተኾነ መወዳእታኻ ግና
انبزا كبلسي كبرن إذا خرسميهن أب كبير سببان أب كبير شجرن إنها اللوه زتوهبو ناي تسفى قلاتي ناي تسفى قال كأت زي كونه كاب إغزابير تقبلو زهبو زلو ملغتيو مجمرتها كوان إشتون تخونه مودعتها قنا انبزا كبلسي إذا مودعتها مبلاز قن بخوم وزمزا يكونن ات الدرجات كما يقولي أمسي وخاب قطر حمش تجميرو نسخان أملاخ تتنكيكا انتدى لخايوين نتقول لزخ الون محرت انت لمن كايو سالساي نصوهن صادقن انت خونكا برقص نسون رديتكا ختنسئ نتا محبد صدق خاون كالمعائيو مجمرتها اشتون تخونه مودعتها قنا انبزا كبلسي እግዚአብሔር መወዳታና የጸብቀልና ስለዚህ የማቦታትና ኩሉ ጊዜ አብ ኩሉ ጸሎት መወዳታና አጸብቀልና እንዳበሉ ዝጽልዩን መወዳታና አጸብቀልና እናበልና ክንለምን ክንምሕፀን ዘለብሙናዮ ሰሎሞን ኣብ መክብብ ዝተባህለ መጽሓፉ እንታይ ኢሉ ዘሎ ምዕራፍ 7 ቁጽሪ 8 ካብ መጀመርታ ነገር መወዳእቱ ይበልጽ እዩ ካብ መጀመርታ መወዳእታ ይበልጽ ምክንያቱ ዝጀምሩ ብዙሓት ዝተጸውዑ ብዙሓት ዝደልዩ ብዙሓት ዝሓስቡ ብዙሓት ስለዝኾኑ እታ ናይ መወዳእታ ግን ኣብ መወዳእታ ከም ፍቓድ ኣምላኽ ዝወድኡ እዩ ስለዚ ወለድና ነዚ ዓበ ኣርእስቲ ኣብ ጥንታዊ ምሳሌ ናይ ትግርኛ እንታይ ይብሉ ሕልፈት ዘይፈልጥሲ ጽላሎት ሙሸት ኣርእዮ እዩ حلفت زي فلت مالت كم زموت كم زحلف كاب زعلم زي كجعز مخانو زي حسب ناي زعلم زي تراي زحسب سلازي حلافت راي زحلسب انت خوينو تسب صلالوت مشت ارئيوي صلالوت ملو معالتي مسانا خملالس وعيلو صحاي كعرب كلا ازيو تزنوحه ابتي درو معربا اتزنوحه يخون يلو بهان دبت ግን ፀሐይ ምስተፈአት ጽላሎት ስለዘየለ እቲ ጽላሎት ይጠፍእ ስለዚህ እንታይሎም ሕልፈት ንዘይፈልጥ ጽላሎት ምሸት አርእዮ ሓላፍ ምዃኑ ክፈልጥን ሓላፍ ምዃኑ ከዓ ክዳሎን እዩ ስለዚህ እዚ ምስላዚ እዚ ካብ ጥንታዊት ምሳሌ ትግርኛ ዘቐመጥዎ ካበይ ዝምንጩ እንድሕሪልና ኣብ ቀዳማይ ዜና መዋዕል ምዕራፍ 29 ቁጽር 15 ንሕና ኣብ ቅድሜኻ ከም ኩሎም ኣቦታትና መጻእተኛታትና ጋይሽን ኢና ዕለትና ምድሪ ከም ጽላሎት እየን ዝነብር ከዓ የልቦን ዕለታትና ኣብ ምድሪ ከም ጽላሎት እየን ዝነብር ከዓ የለን ስለዚኦም ከዓ ወለድና ሕልፈት ንዘይፈልጥ ጽላሎት ምሸት ኣርእዮ እዩ ስለዚህ ኢዮብ ከመይ ነይሩ መጀመርትኡ ድሕሪልና ኣብ ምዕራፍ 1 ቁጽሪ 1 ኣብ ምድሪ ዑፅ ኢዮብ ዝበሃል ሰብኣይ ነበረ ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ ስለዚ ዝኸበርኩም ህዝቢ እግዚኣብሔር መወዳእታና ክጽብቕ መጀመርታና ምዝቐንዕ እዩ ስለዚህ ኢዮብ አጀማምሩ ከመይ ነይሩ ኢዮብ ኣብ ቃል እግዚአብሔር ፍጹም ቅኑዕ ንኣምላኽ ዝፈርህ ካብ ክፉእ ዝረሓቐ ሰብኣይ ነበረ ስለዚህ ቅድሚ ኩነታት ምምጽኡ ቅድሚ ጸገባት ምምጽኡ እዚ ዓይነት ዝበሃሪ ከም ዝነበሮ እቲ ሽግር ምስ መጸ ነቲ ሽግር ከም ፍቓድ እግዚአብሔር ከም ዝተቐበሎ ማለት كل نجار مسأنا عراقي كام محسن ولادي وسيه عراقي كأنا محسن مريت كملسيه إجزابير هذا إجزابير كأوسده سم إجزابير يبارخ هيلو نإجزابير رابطنايس أبابا نايم كرأوان كاب إجزابير راي تفعلين إذا خاطنا جمرت أذن برو إيو سلزا مودعتا انتهي خوينو اتزنا برو فالصوم صادق قنوعنا أملاخ زفره انتنا بركوا مستناي مودعتا أبر بعن كلتن قطر عمشخ قال سخلو جن بسماعيت إذني بزعبا خاسمعني له حججن عيني رئاتك كاي كابتم مودعت أمزس أبق الله
مودعتو صبقلو مالت جن ابز مريت زي فتنا مكرا سدت شجر سقاي حمام اي رخبوني مالت ايكونن املاخ بعلامه سلازمصو بتعلي علينا زمص كل بعلامه سلازمصو نتي እግዚአብሔር بعلامه زمصو بعلامه እግዚአብሔር تقبلنا تردينا باكوتير تدا تقبلنايو بسماعيت اذني بزعباخا تينيره حجنا عيني رئاتكاي سلازي مودعتنا كصبق منتي نتوم مودعتهم زصبقلهم ابنت كنغبرمن نابون كنطمتن اساسر كسعبن سلاز غبانايو حواريا يعقوب اب معراف 5 قصر 10 حدن تايلو انه نتوم زتعغسو بصانيوم نبلوم علنا ايلو بزعبات عجست ايوب سمعهم اللهم እግዚአብሔር ካ ብዙሕ ለዋሃትን ዝመለአን ደንጋጽኒሞ ነቲ እግዚአብሔር ዝገበረሉ መወዳእታ ርኢኹሞ ኣለኹም ደቅን ርኢዩን ዕድመ ጸጊቡ ብሰላም ነዛ ዓለም ዝኸም ተሰናበቶ ብሰላም ካ ኣብ ቅድሚ እግዚአብሔር ዕረፍቲ ሞገስ ከም ዝረኸበ ዘይሐልፍ ቅዱስ ዝኽሪ ካ ከም ዝገደፈ ንኢዮብ ከም ዘጽንዐ ንኢዮብ ከም ዝደበሰ ይደብስኩም የጽንዕኩም እንዳበለ كم تشون برهان كوينو نزمانات كله يبرهالو كبر نزخر سميخون كالا اي مودة اتانا اما جمرتانا ازمر كواسي قويتانان مرحينا نيس كريستوس مودة اتانا كنر انتخونا مجمرتانا خانت اتح كم زلنا قلس كله ابو انجيل ماتيوس معراف شوعات قصر 24 نزنا قري سميع زقبرا كله بيتو ابكو حزي سرحة بلهي سبعي يمثل اتلبام سب هنسا هنس كله جنا هنسا يجمره كله معبل كم زمت هبوبلا كم زمت وحج كم زمت من نواس كم زمت اتزهانسو هنسا ابيناين تصنعي معبلن هبوبلان وحجن كمص كله نزي تصاويرو نزي بديو دو زبل أبينين تتسرت إلو حاسبون تاي قبريلو بيتو أبكوحي يهنس سلازي ننقري نقالي سميعو زقبرو بيتو أبكوحي زسرحة بالحساب أي مسل نقال أملاخ مسمعنا يو بؤو من بارو خنجمر متقبارو خنجمر مردو خنجمري سلازي اتبيت عبت هنانسو نايت عينت نايت هنسا نايت نبرت عينت زي كونس اتمسرت او نجر اتبيت امنتاي تسريتو اللوي سلازي اتعبكو حز تسرته معبلن هبوبلان تمسخ له كنا وصاي كالن اتي اب حزاز تسرسخا معبلن هبوبلان تصاور سلازي كاله ودقه او ودردقو خا ازي كبيت كوناي كبرن ذكر سميخون سلازي قال سمعها مغبارن قال سمعها مهادن قال بقالكا ممهارن ابتت مهرو قال منبارن كساب كندي فللي كم زلو كمهرنا نزي قال غويتا مسرت بمغبار حواري قدس باولس نابرومي ابز صحافو ملختو معراف 10 حدا قصر 10 شدشه اتقدامايو قدوس انت خوينو اتبحق قدوسيو اتسور قدوس انت خوينو اتچنفرون قدوسي كبرن ذكر سميخون سلازي مودعتانا كصبق انت خوينو مجمرتانا كصبق مخنياتو مودعتانا من تعز مركوس اب مجمرتانا اتهنصا ابينا يتهنصو لها بطعمي اقداس سلازخونه نعو خردعنا يقويتا خا بابنت قليصلنا ابو انجيل ماتيوس معراف 25 قصري 10 شدشن تايزبل اتا 5 مكليت زوسده بابا اخيدو نغده 5 مكليت دما وسخي مستقبله بؤونو بؤيلو كي وعلى كي حدري هناك نمنتاي وهابو خمزلو نمنتاي كم استقبله يفلتيو بات استقبلو ناي حدر نبرت انتاي كم زربح يفلتي نقويتو انتاي دس كم زبلو يفلتي سلازم مودعتنا منتاي يزي جمر زمركوس امود ام جمرتنا يزي جمر صباحك خير دحر صباحك خير دايبلن سلازي بانصارو اتحد مكليت زوسده كيدو ورق ويتو ام مدر قعاته كعيتو قبري ازي زخونلو مخنيات اب ماتيوس 24 48
ጎይታ ይድንጉ ኢሉ ስለዚህ ሐስብ ስለዚህ ኣብቲ መጀመርቱ እንታይ ኢሉ ጎይታይ ይድንጉ እዩ ስለዚህ እንታይ ገይሩ ገንዘብ ጎይትኡ ቀቢርዎ እግዚአብሔር ዘስተውዕሉ እምሮ ይሃበና ስለዚህ ንብረት ጎይትኡ ቀቢሩ ጥራይ ከይኣኽሎ ነቶም ብፆቱ ባሮት ምቁዖምን ይጅምር ምስቶም ሰኸርቲውን ይበልዕ ኢሉ ስለዚህ እዚ ጥራይ ከይኣኽሎ ከዓ ምስ ጎይትኡ ከዓ ይፃረፍ እዩ ዘይዘራእኻዮ ተዓፅድ ዘይበተንካዮ ትእክብ ጨካን ሰብኣይ ምዃንካ ይፈልጠካ እየ እዚ ነታራ ሰብ ጎይታይ ትብሎ ይእውደኒ ሕድሪ ዝሃበኒ ትብሎ ንሰብ ዘይኮነሲ ነታራ ሰብን ኣይትብሎን ኢኻ ጎይታ ተባርያቲ ብዘይ ተጸበያ መዓልቲ ብዘይ ፈለጣ ግዜውን ክመጽ እዩ ኣብ ክልተ ክጭንድሖ ዕድሉ ድማ ምስ ክቡዛት ክገብሮ ኣብኡ ኣብኻትን ምሕርቃ ማስናንን ክኸውን እዩ ክብሪ ነዚ ክርስቶስ ይኹን እዚ መልእኽቲ እዚ ጎይታ ኢየሱስ ክርስቶስ ነዚ ክብል ከሎ ከርዕደናን ከፍርሐናን ከሰንብደናን ዘይኮነስ እቲ ዝመጽእ እንታይ ምዃኑ ከመይ ተዳሊና ካብዚ ክንድሕን ከም ዝግባአና ከምቶም ወርቆም መክሊቶም ዝቐበሩ እሞ ናብዚ ኩሉ ውድቀት ዝመፁ ጎይታ ክደንግብኡ ዝብሎም ዘይኮነስ ጎይታ ሕጂ ክመጽእ ኢሎም ብኡብኡ ኸይዶም መክሊቶም ንዘርግሑ ኣገልገልቲ ኣምላኽ ንኽንመስል ኣሰኣሰሮም ንኽንስዕብ ንዓና ንትምህርትና ተጻሒፍልና እዩ ዕላማን ረኣይን መጀመርታና እዩ ስለዚ ክንጅምር ከለና ዕላማን ረኣይን ብጣዕሚ ኣገዳሲ እዩ ስለዚ ክንጅምር ከለና ዕላማና ዘይቅርዑ እንተኮይኑ ዕላማናን ረኣይናን ዘይሳነ እንተኮይኑ ኩሉ ግዜ ኣብ ደንበርበር ኢና ንነብር እግዚአብሔር ዘስተውዕሉ እምሮ ይሃበና ዕላማን ረኣይን መጀመርታና እዩ ስለዚ ኣብ ወንጌል ሉቃስ ምዕራፍ 23 ቁፅሪ 51 እንሆ ዮሴፍ ዝስሙ መኻሪ በዓል ኣርማትያስ ከተማ ኣይሁድ ሕያዋይን ጻድቕን ሰብኣይ ነበረ ንሱ ንመንግስቲ ኣምላኽ ደኣይ ጽበ ነበረ እምበር ኣብቲ ምኽሮምን ግብሮምን ኣይተጸንበረን ስለዚ ራእይና ዮሴፍ በዓል ኣርማትያስ እንታይ ነይሩ ብጽድቅን ብሕያውነትን ምንባር እዩ ብጽድቅን ብሕያውነትን ምንባር ዝብህገሉ ዘሎ ምኽንያት ከዓ ንመንግስቲ ኣምላኽ ይጽበ ስለ ዝነበረ እዩ ንመንግስቲ ኣምላኽ ይጽበ ስለ ዝነበረ ከዓ ካብቲ መንግስቲ ኣምላኽ ንምእታው ኣፍ ደገ እግዚአብሔር ዝዓፁ ሕብረት ዘይቅርዑ ሕብረት ኣብ ማእኸሎም እናሃለወ ኣብቲ ካቢኔ እንዳሃለወ ኣብቲ ምክሪ ኣይሁድ እናሃለወ ኣብቲ ግብሮምን ሓሳቦምን ስርሖም ግን ሕብረት ኣይነበሮን ስለዚ ንመንግስቲ ኣምላኽ ይጽበ ስለ ዝነበረ ብሕያውነትን ብጽድቅን ምንባር ጥራይ ዘይኮነ ነታ መዓልቲ እቲኣ ከም መወዳእታ ዕድመ ሰብ ስለትቁፀር ኣብ ማቴዎስ 27 ቁፅሪ 60 እንታይ ኢሉ ንርእሱ ኢሉ ኣብ ከውሒ ኣብ ዘውቆሮ ሓድሽ መቃብር ኣንበሮ ነቲ ኣብ መቃብር ከዓ ብዓብይ እምኒ ኣፅይዎ ኸደ እቶም ሰብ ራእይናን ዕላማናን እንታይ ክኸውን ከም ዘለዎ ስለምንታይ ኣብ ከውሒ ይሃንጾ ነይሩ ስለምንታይ መቃብሩ ኩዒቱ ኣዳልዩ ይጽበ ነይሩ እዚ ውሑዳት ኣቦታት ዝገብርዎ እዩ ስለዚ ዮሴፍ ታራ መሬት ጥራይ ዘይኮነስ ኣብ ከውሒ ወቂሩ ንኽውድኦ ነዚ መቃብር እዚ ክንደይ ግዜ ወሲዱሉ ይኸውን ስለዚ ዕላማ ራእይን ዕላምኡን ንጹር ስለ ዝነበረ ዮሴፍ እንታይ እስኻ ንመንግስቲ ኣምላኽ ይጽበ ነበር ንመንግስቲ ኣምላኽ ይጽበ ስለ ዝነበረ ከዓ ኩሉ ካብቲ ንመንግስቲ ኣምላኽ ንኸይኣቱ ዝዓግቶ ነገር እናረሓቐ ነቲ ናብ መዓልቲ ጎይታ ዘቃላጥፎ እናሰርሐ በዚ ከምዚ ብክብሪ ሓሊፉ ኣብቲ ፍጹም ናይ ጎይታ ገንዘትን መቃብርን ብክብሪ ውዒሉ ከዓ ዮሴፍ ወኒቆዲሞስ እናበለት ቅድስት ቤተ ክርስቲያን ብክብሪ ትዝክሮም ኣላ እግዚአብሔር መወዳእታና ይጸብቐልና ቀዳሞት ዳሕሮት እዩ ካብቶም ከበድቲ መጠንቀቕታታት ብዙሓት ቀዳሞት ዳሕሮት ክኾኑ እዩ እዚ ጽውጽዋይ ኣይኮነን ታሪክ ኣይኮነን ልቢ ወለድ ወይ ፊክሽን ኣይኮነን እዚ መለኮታዊ ቃል መለኮታዊ ኣምላኻዊ መጠንቀቕታ እዩ ብዙሓት ቀዳሞት ዳሕሮት ክኾኑ እዮም ስለዚ እንታይ እዩ ቀዳሞት ኣለና እንዳበልኩም ዳሕሮት ከይትኾኑ ቀዳሞት ኣለና እንዳመሰለና ዳሕሮት ከይንኸውን ምእንቲ ኣበይ ከም ዘለና ንኸነስተውዕል እዩ
أبونجيل ماتيوس معرف 19:30 بزحات قداموت دحروت دما قداموت كون يوم እግዚአብሔር ዘስተውዕሎ እምሮ ይሃበና ካብቶም ኣሰር ጎይቶኦም ዝሰዓቡ ዘይኮነስ ካብቶም ቀዳሞት ነይሮም ድሕሪት ተመልሱን ንዓና መምሃሪ ክኾነና የተጻሒፉ እዩ ስለዚህ እንታይ ኢና ንርኢ ይሁዳ አስቆሮታዊ ወደ መዝሙር ጎይታ ኢየሱስ ክርስቶስ እዩ ካብቶም ቀዳሞት ዝነበሩ ድሕሮት ዝኾኑ መወዳእቶኦም ዝተባላሸወ ታሪኾም ዝተባላሸወ ሓደ እዩ ስለዚህ ብዙሓት ኣብ ብሉይ ኪዳንን ኣብ ሓድስ ኪዳንን ብዙሓት ኣለውና መወዳእቶኦም ዝተባላሸወ ብመንፈስ ጀሚሮም ብስጋ ዝወድኡ ብህይወት ጀሚሮም ብሞት ዝወድኡ ምስ ኣምላኽ ጀሚሮም ምስ ሰይጣን ዝወድኡ ብዙሓት ኣለዉ ካብዚ ከም ዝሰውረና ምስ ግዜናን ምስ መደብናን ምስ ሰዓትናን ክኸይድ ሓደ ንኣብነት ንሪኦ ይሁዳ ኣስቆሮታዊ ዝኸበርኩም ህዝቢ እግዚአብሔር ሓደ ገረብ ሓደ ህንፃ መጽ ኢሉ ኣይወድቕን ሓደ ገረብ ክወድቕ ተኾይኑ ንሕና ኣሎ እንዳበልናዮ ብውሽጡ ብስሩ ፍልሖ ይህምኽዎ እሞ ሱር ስለ ዘይብሉ ማዕበል ክመጽእ ከሎ ብሃንደበት ናዕ ኢሉ ክወድቕ ከሎ ንሪኦ እዩ ንሕና መዳቑ ጥራይ ኢና ንርኢ እንታይ ኮይኑ ዝገረብ ወዲቑ እዩ ግን ውሽጡ እንታይ ኮይኑ ጸኒሑ እዩ ባልዕ በሊዕዎ ፍልሖ ሃሚኽዎ ትኸጽንዖ ዝኽእል ደው ከብሎ ዝኽእል ኣይነበረን ስለዚ ናይ ይሁዳ አስቆሮታዊ ልክዕ ከምኢት ህይወት እዩ ዮሐንስ ወንጌላዊ ኣብ ምዕራፍ 12:4 እንታይ ኢሉ ዘሎ ካብቶም ደቀ መዛሙርቱ ሓደ እቲ ኸትሕዞ ዘለዎ ይሁዳ አስቆሮታዊ ወዲ ስምዖን ገና ኢሉ እዚ ቅዱይ ቅብእ እዚ ከመይ ግዳን 300 ድሪም ተሸይጡስ ንድኻታት ዘይወሃብ ኩሉ ግዜ እቲ ዝኸፍአ ነገር እቲ ንሕና ንሓስቦ ዝበልናዮ እንታይ ንገብሮ ብመንፈሳዊ ነገር እዩ ንሱ ተን 30 ቅርሺ እዩ ዝደሊ ዘሎ 30 ቅርሺ ጎዲልን እንተይሉ ግን ተቐባልነት ስለ ዘይህልዎ እንታይ ጎልቦ ፈቲኑ ንድኻታት ተዋሂቡ ንድኻታት ምጠቐመ ስለምንታይ እዚ ገንዘብ እዚ እዚ ቅብእ እዚ ስለምንታይ ብኸንቱ ይፈስስ ኣብ ቁም ነገር ዘይወዓለ ኢሉ ከጉረምርም ከሎ ከምኡ መበሊኡ ኣብ ቁፅሪ 6 ክገልጽ ከሎ እዚ ዝበለ ሰራቂ ስለ ዝኾነ እምበር ንድኻታት ሓሊሎም ኣይኮነን ማሕፉዳ ምስኡ ነበረ ካብቲኡ ዝኣተውን የልዕል ነበረ ካብዚ ከም ዝሰውረና ኣብ ጉባኤ ሃዋርያት ኣብ ጉባኤ ኣምላኽ ኣብ ጉባኤ ኢየሱስ ክርስቶስ እናሃለዎ ከሎ ጎይታ ከም እሙን ኣገልጋሊ ኣብ ሓደ ትካል ኣብ ሓደ ገዛ حساب كفلي ويتحاز جنزب زمدب ويتمدب سب بخلو نجارو قرصوص هيوت زلوا كانت أبتب زيبل أمون تباهيلي أبكم زمدب سبات سب موياي سلازي موي ترى زي كنا بحساب كفلي سلاز تمرق كازي كنا بحساب كفلي تمرقون كأبزحات زروتي سلازلو أتي هيوت نزي بكعلي تمدب سلازي ويتاخم الدبو خلو سقيلو أي مدبوني سلازي إذا سلازي خوانا أنت أبتأبي بالسلاز نبرة كابت حدري قويتا زهابو حدري يلعل سلاز نبرة سيطان انتاي غيروي أقدمو أتي مقلوب ويتمع عن قريبو دورو أب منغاقو أأتيو اللو مالت سلازي أب وانجيلي يوحنس معراف 10:3 كدررو خلو خا ديابلوس ناب لبي هدا أسقرتا ود سموان كاتحزو قدم حساب آتيو نبري حساب تمقلب أب غرورنا نحر يأتيو كاب غرورنا خنقلو سلازين خيل بتا أب غرورنا زلو مقلب غيرو نابد الله زاورنا نابد الله يخازقو حفرنا زابير كابس خمس سورنا سلازين تاي غيرو حساب يأتيو ገንዘብ ምልዓል ቀንጠብጠብ ምባል እዚ እኹል ኣይኮነን እዩ ገንዘብ ምልዓል ዘይኮነስ ነቲ ዋና ገንዘብ ዝኾነ ንዕኡ ምልዓል ሕሸካ ዝብል ናይ ዲያብሎስ ሓሳብ ኣብ ልቡ ኣተወ ሓንሳብ ኣብ ልቡ ሓሳቡ ስለ ዘእተወ ብኣካል ከኣቱ ስለ ዘይጽግሞ መከላኸሉን ስለ ዘይብሉ ኣብ ቁፅሪ 27 ድሕሪታ ቁራስን ጌራ ከዓ ሰይጣን ናብኡ ኣተወ ሽዑ ኢየሱስ ነቲ ትገብሮ ቀልጢፍካ ግበሮ ልብን ኮላሊትን ዝምርምር ኣምላኽ ስለ ዝኾነ ምእንቲ ከስተውዕል ናበይ ገጹ ይኸይድ ኣሎ ነቲ ትገብሮ ቀልጢፍካ ግበሮ ከመይ ገሩ ፈሊጥኒ ተራ ሰብ ደዝኸውን ተራ መምህር ደዝኸውን ኢሉ ከስተውዕል እሞ
نخنسح زتوهبو متنققتا إنيري انتهي السعب بدحريو أبو انجيل ماتيوس معرف 27 قصل 34 شعو يهودات ذات حزو تفريدو ومسرا آية تعسي انتهي دعا حسب نيرو تفريدو ومسرا آية تتعسخ بالكلس كفردو أي كألني لو دحلي فيه بو نمنتايو سلازي يتي علامان رأيين عند زي تسانيو علامان رأينان أبتي هيوتنا وسان مخانون نابي نرئي علامان انتايو وسان مخانون تتعيسو ومسرا آية سلازي علام أخم إنبرن وي رأيو خم واهنبرن نصوه دام حليفة بمهاب بدل كيلونة 30 قرشي نابلك أو انتقاهناتن عبيت هزبن بلوسو نساتهم دما نحنا مونتاي قدشنا بعلخات ثلت بلو زابير زستوعلو مريهبنا اتاناي موداتا كقبرا زقبو ناب قويتا كخير زقبو ناب أيهود نابلك أنا كهنات كيدو ناب سيطان ناب تمقوله باب قرور تيلو زلو خيدو أب كندزن السحكاء هيوتو بموت تحليفو موداتو أبلاشيو أب قطر حمشة نتاي أغراش أبيت مقدس دربي ووزا كيدون تحنكي تناي موداتاي سلازي يقع بزحات قداموت تاي كون يوم بزحات قداموت دحروت كخونو يومين بزحات دحروت كا قداموت كخون يومين اتي متكاتا حواريا زخونه حواريا ماتياس كما يلو يموداتو صبيقو سقيلو بحدا معالت بقيلو بحدا معالت زعصت نجر يلني ماتياس زنبره هيوت انتاي ابوتاتنا حواريات اب غبره حواريات معراف حدا كاب 21 كساب 22 تصحيفو خمزلو سلازي كابزوم بيت غويتانا يسوع كريستوس كاب ጥምቀት ዮሐንስ ጀሚሩ ከሰዓታ ኻባና ዘዓረገላ ማዓልቲ ናባና ዘአተውሉን ዝወጽሉን ኩሉ ዘመን ዝሰዓቡና ሰባት ካብዚአቶም ሓደ ብዛዕባ ትንሳኤ ምሳና ምስክር ክኸውን ይግባእ ካብ ጥምቀት ዮሐንስ ጀሚሮም ገና አገልግሎት ዮሐንስ 6 ወርሕ ነይሩ ካው ጎይታ ተኪእዎ ጎይታ ከዓ 3 ዓመትን 3 ወርሕን ክምህር ከሎ እዞም ክልተ ሰባት ካብ መጀመርታ ኣብዛ አገልግሎት ነይሮም ስለዚ መወዳእቶኦም ከጽብቕ ዝኽኣለ መጀመርቶኦም ኣብዚ ዕዮ ዝጸኒሖም እዮም ንኽልተ ከዓ ንበርናባስ ዝበሃል ዮስጦስ ዝሰመይዎ ዮሴፍን ንማትያስን ደው ኣበልዎም ወልብ ኩሉ ትፈልጥ ጎይታ ነዛ ይሁዳ ናብ ስፍርኡ ምእንቲ ኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ ዕጭ ከኣውደቕሎም እቲ ዕጭ ድማ ናብ ማትያስ በጽሐ ምስቶም 12 ሃዋርያት እውን ተቆጽረ ክብሪ ንዝኽርስሙ ይኹን ስለዚ ዳሕሮት ቀዳሞት ዝበሎም ኣብ ቅድሚት ዝነበሮም ቦታ እዩ ካብ ጥምቀት ዮሐንስ ኣትሒዞም ኣብ ጉባኤ ሃዋርያት ኣብ ጉባኤ ጎይታ ዝነበሩ እዞም ክልተ ሰባት እዮም በርናባስ ተባህለ ዮስጦስን ማትያስን ኢሉ ሃዋርያት መምዘንም ሰቆመጥሎም ክልቲኦም ማዕረ ኮይኖም ንጸንሑ እቲ ምርጫን ኣምላኽ ሂቦም ንሕና በዝ መለክዕ እዚ ክልተ ሰባት ኣቕሪብና ኣለና ካብዚኦም ንስኻ ምረጽ ኢሎም ንመንፈስ ቅዱስ ጊደ ሂቦሞ ማትያስ ከዓ ኣብዚ ዕዮ ዝመጽ ማትያስ ግን ሃንደበት ሽዑ መዓልቲ ዝመጸ ሽዑ መዓልቲ ብተኣምር ዝተሓርየ ሰብ ኣይነበረን ማትያስ ካብ ጥምቀት ዮሐንስ ጀሚሩ ኣብ ጉባኤ ጎይታ ኣብ ጉባኤ ሃዋርያት ዝነበረ በዓል ራእይ በዓል ዕላማ እዩ ስለዚ ሃዋርያ ክኸውን ኢሉ እንደዘይኮነ እኳ ግን በረኸት ክኾኖ ቃል ህይወት ክኾኖ ንህይወት ኢሉ ይመላለስ ከም ዝነበረ ኣምላኽ መወዳእታና የጸብቐልና ስለዚ ቃል ወንጌል ማቴዎስ 10:16 ጽዋዓት ብዙሓት እዮም ሕርያት ገና ሒደት እዮም እሞ ከምኡቶም ዳሕሮት ቀዳሞት ክኾኑ ቶም ቀዳሞት ከዓ ዳሕሮት ክኾኑ እዮም ስለዚ እንታይ እዩ ክምህረና ደሊ ድሕሪት እንተሊና ቅድሚት ክንመጽእ ክንጎይ ክንነጥፍ ክንነቅሕ ቅድሚት እንተሊና ከዓ ነቲ ሒዝናዮ ዘለና ኣኽሊል ቅድምናና ከይንምንዛዕ ምእንቲ ኣጽኒዕና ንኽንሕዞ እዩ እዚ ክንገብር እግዚኣብሔር ይርዳኣና ስለዚ ነዚ ክንገብር ምእንቲ ኣነ መን እየ ነፍሲ ወከፍና ኣነ መን እየ ኢልና መንነትና ክንፈልጥ ብዛዕባ ምድራዊ መንነትና
بزعبا سماياو مننتنا بزعبا استخفللنا واقا نمن أرأيا منن مثل منن كم نمثل نزغل خنفلت أنا مني مدراوي هوتي انتايو سماياو رأيي انتايو أنا مني من نابزع علم زمسيني ولا حدا بناتو دليت بناتو مدب نابزع علم زمسي يبلناني نابزع علم زمساني مني نمنتاي علامة يمسيني تنابزع علم زمساني نمنتاي علامة يمسيني أبزع علم زيا كنديك تصني هاي أبزع علم زيا كابزع علم زيا ما أسك قعزيه كابزع علم زيا نابي يخقعز كابزع علم زمس قعزكو من يقبلن سلازي ازيئن كلن أب قال እግዚአብሔር መልሲ ዘለወኒ أنا مني سلازي بسقاوي هوتنا انت داري إنايا كل سب كم سعري كل خبرك أخم عن بابا مروريو نتع عن بابا يرقف تقوصل خايق أمسلي أزي ناتي سقاوي هوت نازم الكد ناتي سماوي هوت نازم الكد نسخاتكم كابت هياون نزل ألم زنبر زيت أفنبر كابت أفاء زريكونكم أيكونكم من كم بحدش تولدكم سلازي أنا مني مودعتنا كسبق مأنتي دكاس كم مودعتا عدم السب تغصاتي كبرين زخر سميهون دكاس كما يلو خمز مس نايتخلو خن وعلو نايتخلو كنقو عزو زوعلنا نايتخلو خن صرح زوعلنا نايتخلو كنا حاسبو زوعلنا خلو حدا معرف ويتا بدكاس كم نعرف جيبي حدا دكاس كفال هيوتنا نحنا دلينايو زمس نحنا زي دلينايو زلقس زي كونس حدا كفال هيوتنا إيو كمتي ماين مقبن مسئلة معقل زدلينا هيوتنا أمرونا ها سقانا ها عرفت يدليو زخا بدكاس عرف مالت سلازي أنا مني من نابزع علم زامسين مني نابزع علم أمسين سم أملاخ مسواع زحافرو أملاخ فتيرنا زبلو زحافرو بتفترة واي باينتشر يلوم قلسوي جن أبزخونا بتملك عن ريو أبزخونا جزانا أبزخونا أوفيسنا سب زي صرحه سراحة زي صرحه بهم متسرح زمس أنا جاري لنا سلازي نابزع علم زمس أنا مني نمنتا علامة يمسينا نمنتا علامة نابزع علم زمسي خنيات بعلامة أملاخنا مسيناي أبزع علم زي أخن ديك نسألني هنا أبقى الأملاخ كم زنقرنا قدامات بعلمات صالح حدا شيخ عمد كم زنبرو أبزبن داويد ناب 7 عمد كم استساقاقر أبزبن نوحنا 120 عمد كم استساقاقر أبزبن داويد عد مسب ناب 7 عمد كم استساقاقر لومي قام عد مسب أب علمنا أب تمغزفتن سدتن كويناتن زبزحو عدما ودسب كمي كم زقمقم علمنا معلتاو خصوصبوتو على اللايل سلازي كنده يخص أننا حبز علم زي كابز علم زي نابينا خنقعز علامانا رأينا زي نابي كنقعزي علامانا سلازي رأينا علامانا كنوها هدو من دي كل سب زل علماوي كورس كل سب منقس سمايات كأتو كل سب أبحقفو قويتا عرف قميز دليل دليت بزي رأي دليت بزي تقبارقن انتاي كويني يسترف حلمي كويني يسترف حلمي تدريرو زحادر خايلن سلازي كابز علم زي نابينا خنقعز كابز علم زي مسقعزكو من يقبلن نايبوي بروخ بحيدات تأمين كأخا أو بزحك شمك كأيلو اترعر حبودي حقيفو خسع تقبلنس وي ناب تخفؤون هكاين باريايلو ناب تنسيت أن ملاأختن استدالوا ايو يحليف خدر بيني زابير يقريب لنا سلازي نزخلو نقر دكاس أمثال موت دكاس مودعتا عدمسب تقصر دكاس مودعتا عدمسب دحر تقصر كوينا انتاي خنقبر زلنا حواري قدس بيتروس أبكالاي ملغت معراف سلسته كابت شعات خساب 10-4 ويتاس كلاتهم نامن السحاق بس حنبر حدا كو خطفق سلا زيفتو من انتخاتكم يعقاس اللومبر كم تقلياتهم زدنقز مسلم نتازفقو آية دونقين علامة أملاح كل سب كدحن
كل سب نفلتت حق بس حنبر اتبمسلون بملكعون زدكونو سب اتبدومو زعدغو سب حنت نفس خطفق ازي فقاد سماوي ابوهم ايكونن سلازخ انت يغبرالو نحنا بالنسحه نابتي دنبه حغوسون خناتو يصبى الله علامو انتايو حنت نفسي كتفق سلازي فوتو معلتو غيتا غنا كم سرا اخوينا ختمصياي بؤو سمايات وعوا نابلخ حلف فطرت سماي برسن خمكخ مدرنا قزولو غبرتان كله كنددي املاح يقري بللنا سلازي ازي وساني املاح ملكوتا وساني ايو كخون كا بجد زلوي اذا ايدنغوني اذا ايكوني لزطراتر انتليو اتسمعتانا يونجل سماين مدرن كحلفي قالي غنا اي كحلفني بلغويتا ندق مزامر كل غزي بوتاتنا سماي ومدر يحلف وقال يس يحلفي وانجيل ماتيوس ابستنبو كل غزي وانجيل لوقاس كنبب كله يقلل هلفه سماي امتدق احد قال موريتو ام نبيات كاب نبياتن كاب اوريتن حنت قال كاب تودق سماين مدرن كحلف يقلل معالت غويتا غنا كم سرا اخوينا ختمصيا ابلا علم تايلو ننتخاتكم يزعقس زلو ننتخاتكم يزدنغيو زلو ننتخاتكم يعقسالو ننتخاتكم يدنغيلو ابزخ انتايلو معالت غويتا غنا قلطيفا ختمصيا كم سراغي كتمصيا ايل مخنياتو اتي ننسحاز توهبنا غزي نتقاملو يتقاملو እግዚአብሔር ሐቀኛ ፈራድ ስለዚህ እትናይ ንስሐ ጊዜ ንሁላህና በማዕረ ይዘወሃበና معالت غويتا غنا خمسرا اختمصيا اتي ناي نسحا معالتي مستوده ناي محرت معالت توديو نافرد مستقيره مرعى واتيو معصو مستعصوه شعو ناي فرد غزي بصيحو معالت غويتا غنا خمسرا اختمصيا با سمايات طعواعنا بلخ حلف فطرت سنماي برسن خمكخ مدرنا بازولو غبرتاتن كله كنددي اقصر 10 حدن 10 تخلتن داقيم إذا كل زفالة لخاب كون إيلو سيلو سمايات بحاو مخيخو زفالة ليلو فترة سماي برسنا زما كله نتمسعات معالت أملاخ ناتسأبهمن ناتقالاتفكمن بقدس نبرتن بفرحات اكزابيرن كما يزبالخ تكونو يزقبأكم سلازي تكاس عد مودعتا عد مسب تقصر كم مودعتا عد مسب يقصر أرستنا كابتي صلوات كزي دقاس زبل تبغاسي منال بعد حريه لكم زاتكم تليهم ثلاث دقاس مودعتا عدمسب توصل نمودعتا عدمنا انت ايلو نمعالت غويتا ناتصبخو من ناتقالاتفكم منيل كمي غيرنا اينا نحنا خنقالاتفو اقالاتفو ناتصبخو من ناقالاتفكم كلكلو انتايو خنغبر زلنا ايل بقدوس نبرتن بفرحات እግዚአብሔርን كما يزبلخ تكونو يزغباكم دقاس امثال موت كم زخونه زفلت لكع كمتي دقاس زي ترف زخونه دقاس بهاندبت زمز كوم مخان مصواعتنا انت فليدنا بقدوس نبرتن بفرحات እግዚአብሔርን كما يزبلخ تكونو يزغباكم نحنا غنايلو حواري قدوس بيتروس كم تتصفو صدق زنبرلو حدش سماين حدش مدرن نصبه علنا عمصا زي بلو حسوت زي بلو ግብረ ስጋ ዘይብሉ ጓሄ ዘይብሉ ጽድቅ ዝነብረሉ ሐዲስ ሰማይን ሐዲስ ምድርን ንጽበለና እዩ አሞዳታ መልእክት ቁጥር 14 ስለዚህ ከአቱም ፍቁራተይ ነዚ እንዳተጸበኹምሲ በዘይነውርን በዘይመንቀበን በሰላም አብ ቀድሚኡ ክትርከቡ ተጋደሉ አብ ቅድሚ ሰባት ከም ዝደለና ይኹንከውን ክንፍትን ንኽእልና ይትረፍ አብ ቅድሚ እግዚአብሔር አብ ቅድሚ ዓለሙን ዘበና በዘምጾ ረቂቅ መሳርሒታት አብ ቅድሚ ዓለሙን ክንሕባ አይንኽእልን ኢና ልዕሊ ኩሉ ግን አብ ቅድሚኡ እንታይ ኢሉ አብ ቅድሚኡ ብዘይመንቅብን ብሰላምን አብ ቅድሚኡ ክትርከቡ ተጋደሉ እቲ ዓወት ናይ አምላኽ እዩ እቲ ገድሊ ግን ናይ ደቂ አምላኽ እዩ ስለዚ ተጋዲልና ክንዕወት ምእንቲ ክንድቅስ ኮለና ነቲ ሰላም ዘውዓለና ጎይታ ክብሪ ክንቦ ክንድቅስ ኮለና ነቲ ሰላም ዘውዓለና ክብሪ ክንቦ
ካብ ንግሆ ጀሚርና ብቅድሜና መራሒ ብድሕሪና መፅለሊ ኮንካ ብድሓነ ሰላም ኣብዚ እዋን ድቃስ ስለ ዘብፅሐካና ነመስግነካ ኣለና ምሳና ወፊሮም ሎማዓንቲ ገዛ ዘይተመልሱ ብዙሓት እዮም ብዝተፈላለየ ምክንያት ኢልና ነቲ ሰላም ዘውዓለና ክብሪ ክንቦ ምድቃስና ክጥዕም ምእንቲ ልቢ ኣምላኽ ዳዊት እንታይ ኢሉ ዘሎ ንስኻ በይንኻ ኢኻ ብሰላም ትሕድረኒ እሞ ብሰላም እድቅስን እግምሰስን ኣለኹ ንስኻ በይንኻ ኢኻ ብሰላም ትሕድረኒ ዝኸበርኩም ህዝበ እግዚአብሔር ቅድስት ቤተ ክርስቲያን ጸሎት ግዜ ድቃስ ክትሰርዕ ከላ ብባህልን ልምድን ዝተሰርዐ ኣይኮነን ብብሉይን ሓዲስን ብቃል እግዚአብሔር መሰረት ዝተሰርዐ ንበረኸት ስጋ ንሓለዋት ስጋ ንጥዕና ስጋ ዝኸውን ቤትና ቤት ኣምላኽ ዝገብር ቤትና ብጸሎት ዝባርኽ ብጸሎት ሕብረት ዝባርኽ ንሓሳባትና ዝጥርንፍ ዓቢ ናይ ክርስቲያናዊ ህይወት ክርስቲያናዊ ድራብ ክርስቲያናዊ ናብራ ስለ ዝኾነ ኩሉ ግዜ እንተተኻኢሉ ስድራ ቤት ጸሎት ስድራ ቤት እዩ ተኻኢሉ ብስድራ ቤት ግዜ ተኻኢሉ ከዓ ብዝተኻእለና ጸሎት ግዜ ድቃስ ነቲ ዝወዓልናሉ ኩሉ እግዚአብሔር ዝገበረልና ነመስግነሉ ነቲ ዝሓሰብናዮ ዘይሰለጠ ኣብ ዝመጽእ መዓልቲ ከስልጠልና ናብ ኣምላኽ እነቕርበሉ ንምሕፀነሉ ስለምንታይ ሎማዓንቲ ዝሓሰብክዎ ዘይቀንዐ ስለምንታይ ዝደለኽዎ ዘይገበርኩ ዘይኮነስ እግዚአብሔር ኣብ ሰዓቱ ናብ ግዜኡን ክዝገብሮ ብዛዕባ እቲ ዝገበረልና ኣመስጊና ብዛዕባ እቲ እንጽበዮ ተማሕፂና ብዛዕባ ኣብቲ ዕለት እቲ ብሓሳብ ይኹን ብቃል ይኹን ብተግባር ይኹን ዝኣበስናዮ ኣበሳ ብንስሓ ምስ ኣምላኽ ተማሕፂና ኣመስጊና ብጸሎት ገዛና ንዓጽወሉ እዩ እዚ ቅዱስ ስርዓት ዝን ህይወት ሰሪዓተልና እዩ ስለዚ ድቃስካ ክትዕም እዩ በጥ ክትብል ኢኻ ድቃስካ እውን ክትዕም ኢሉ ድቃስና ጥዑም ኸውን ህዝበ እግዚአብሔር ሎሚ ድቃስ ተሓሪምና ብመድሃኒት ንድቅስ ክንደይ ሰባት ንኸውን እግዚአብሔር መስገን እቲ መድሃኒት ነቲ እምሮና ኣደብዚዙ ንቃንዛና ከም ንርስዕ ዝገብር እምበር መሰረታዊ ዝኾነ ለውጢ መሰረታዊ ዝኾነ ምሕረት ከምፅእ ኣይክእልን መሰረታዊ ዝኾነ ፈውሲ እቲ ድቃስና ዝጥዕም ከምቲ ሕፃን ጡብ ዝሓደገ ሕፃን ኣብ ሕቑፉ ኣዲኡ ኢሉ ማለት ጡብ ዘይሓደገ ሕፃን ንሕቑፉ ኣዲኡ ከም ንጡብ ንፀባ መጥበዊ ስለ ዝጥቀመሉ ንሕቑፉ ኣዲኡ ኣየስተማቕሮኒ ጡብ ዝሓደገ ሕፃን ግን ሕቑፉ ናይ ኣዲኡ ክሳብ ክንደይ ማሙቕ ክሳብ ክንደይ ጥዑም ክሳብ ክንደይ ውሑስ ምዃኑ ፈሊጡ እዩ ዝመፅእ እዩ ስለዚ ከምቲ ጡብ ዝሓደገ ሕፃን ኣብ ሕቑፉ ኣዲኡ ነፍሰይ ኣባኻ ከምኡ እያ እዩ ስለዚ ንግሆ ክንትስእ ከለና ድቃስና ጥዒሙና ኣምላኽ ከነመስግኖ ክብሪ ምስጋና ይኹን እቶም ሕጂ ድቃስ ኣብልና ብመድሃኒት ንድቅስ ዘለና እውን ኣምላኽ ይከኣለ እዩ እሞ ብመድሃኒት ዘይኮነስ ብቓልካ ብመድሃኒት ዘይኮነስ ብበረኸትካ ጥዑም ድቃስ ክድቅስ ቅድሚ ምድቃሰይ ከመስግነካ ጥዑም ድቃስ ደቂሰ ተሲአ ከመስግነካ ምእንቲ ብመድሃኒት ዘይኮነስ ብቓልካ ብመድሃኒት ዘይኮነስ ብረድኤትካ ጥዑም ድቃስ ክድቅስ ኢልና ክንልምኖ ፍቓድ ኣምላኽ እዩ ምክንያቱ ፀውዑ ሰምዓኩም እየ ካሕኩሑ ከርሕወኩም እየ ስለ ዝበለ ንግሆ ከዓ ነቲ ሰላም ዘደቀሰና ነቲ ሰላም ዝሕደረና ጥዑም ድቃስ ዝሃበና ኣምላኽ ኣመስጊና ነታ መዓልቲ እቲኣ ከዓ ብቅድሜና መራሒ ብድሕሪና መፅለሊ ኮይኑ ኣብ ኩሉ ዕዮና ከናግፈና ክድርአና ሞገስ ክህበና ሓሳብ ልብና ከስምረልና ሓሳብና ምስ ሓሳብ እግዚአብሔር ንኽወሃሃድ ከኽእለና እያ ቅዱስ ቤተ ክርስቲያን ነዚ ሰሪዓ ጸሎት ግዜ ድቃስ መወዳእታ ዕድመ ሰብ ይቁፀር ግዜ ድቃስ እንታይ ይቁፀር ከም መወዳእታ ዕድመ ሰብ ይቁፀር እዩ ስለ ቃላቱ እግዚአብሔር ዝተመስገነ ይኹን ድቃስ ኣምሳል ሞት ስለ ዝኾነ ድቃስ ኣምሳል ሞት ስለ ዝኾነ ሞት ከመይ ከም ዝመስል ንክንፈልጦ እግዚአብሔር ድቃስ ሰሪዕልና እሞ ዝኸበርኩም ህዝበ እግዚአብሔር ኣጀሚሩ ብሰላም ዘፈፀመና ናይ ባህር ምስጋና ይብፅሐዮ ነቲ እግዚአብሔር ዝሰርዓልና ሕያው ቃሉ ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ክትሰምዕዎ ስለ ዝፀናሕኹም ሩሕሩሕ እግዚአብሔር ኣምላኽና ኣብ ኩሉ ትገብርዎ ጸሎት እግዚአብሔር ስማዓኹም እቲ ብሕቡእ ዝርኢ እግዚአብሔር
السيت صادقان أسبتوتاني خفلكم ناي كلنا مودعتنا خنصبق دحروت أنحنا قداموت كنكون قداموت تلينا دحريت كي نترف قداموت علنا نابلنا صباح نقوبت معالت فردي أسماتكم أبزي يلن أيفلتكمني مبراهتخن أيبرهن أبزي أيفلتكني كاب مبال እግዚአብሔር ሰውረና ምስቶም ከዳውንቶም በደም ትገንሸል ሓጺቦም ኣብቲ መርዓት ገንሸል ጻዕዳ ከዳውንቲ ተኸዲኖም ምልክት ዓወት ጨናፍር ስየ ሒዞም ኣብቲ ዘለዓለማዊ ሓጎስ ተሳተፉ ክፍልና ምስቶም ቅዱሳን ክኸውን ናይ እግዚአብሔር ቅዱስ ፈቃድ ይኹነልና ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይና ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን